ሰላም ጥዕና ሃበለይ፣ ከመይ ትጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ፋሽስት ኣብይ ኣሕመድ ተኹሲ ጠጠው ኣቢለ ኣለኹ እናበለ ንህዝቢ ትግራይ ብሰብ ሰራሕ ጥሜት የሳቐዮ ኣሎ ክብል ሕብረት ኣውሮፓ ኸሲሱ። ሓላፊ ኮሚሽን ቅልውላው ሕብረት ኣውሮፓ ጀኔዝ ሌናርቺት ኣብ ፓርላማ እቲ ሕብረት ቀሪቦም ከም ዝበልዎ፣ ፋሽስት ኣብይ ኣሕመድ ተኹሲ ጠጠው ኣቢለ እየ እናበለ ብተግባር ግና ንህዝቢ ትግራይ ብሰብ ሰራሕ ጥሜት እናሳቐዮ ይርከብ። እዚ ምቁራፅ ተኹሲ ኣይኮነን። እዚ ንትግራይ ብኩሉ ሸነኽ ኸቢብካ መተንፈሲ ከም እትስእን ብምግባር ጥሜት ከም መሳርሒ ኲናት ምጥቃም እዩ ከም ዝበሉ ኢዩ ኦብዘርቨር ጸብጺቡሎም። ብኻልእ ወገን ዶባት ትግራይ ተኸፊቱ ስራሕቲ ሰብኣዊ ሓገዝ ብዘይጸገም ንኽሳለጥ ሓላፊ ኮሚሽን ቅልውላው ሕብረት ኣውሮፓ ጀኔዝ ሌናርቺት ከም ዝገለጹ ኣህረም ዝተባህለ ማዕከን ዜና ሓቢሩሎም። ስራሕቲ ሰብኣዊ ሓገዝ ንምስላጥ ዶባት ትግራይ ክኽፈቱ ኣለዎም። ሰራሕተኛታት ረድኤት ኩሉ ሻዕ ነጻ ኮይኖም ስራሕቶም ውሑስ ብዝኾነ ኣገባብ ከሳልጡ ኣለዎም ክብሉ ጀኔዝ ሬናልቼት ተዛሪቦም ኣለዉ። ብተወሳኺ ፋሽስት ኣብይ ኣብ ትግራይ ኣገልግሎት ኢንተርኔትን ቴሌኮሙኒኬሽንን ከም ዘቋረጸም፣ ናብ ትግራይ ዝግበሩ በረራታት ነፈርቲ ከም ዝኸልኸለም፣ ሰራሕተኛታት ረድኤት ዝጥቀምሎም ኣገደስቲ መሳርሕታት ከም ዝወረሰን፣ ሰራሕተኛታት ገበርቲ ሰናይ ትካላት ናብ ትግራይ ኣትዮም ረድኤት ከየከፋፍሉ ከም ዝኸልኸለን እቶም ሓላፊ ገሊጾም ኣለዉ። ኣብ ትግራይ ዘሎ ሰብኣዊ ቅልውላው ምምሕያሽ የርኢ ከም ዘሎ ውድብ ሕቡራት ሃገራት ኣፍሊጡሎም። ወሃቢ ቃል ውድብ ሕቡራት ሃገራት ስቴፈን ጁጆሪክ ኣብዚ ሕዚ እዋን ብኣማኢት ኣሽሓት ዝቑጸሩ ወገናትና ንጥሜት ከም ዝተቓልዑን ጅግና ሰራዊት ትግራይ ንመብዛሕትኡ ከባቢታት ትግራይ ካብ ሓይልታት ወረርቲ ሓራ ካብ ዘውፅአሉ ጀሚሩ ድማ ሰብኣዊ ሓገዝ ብዘይገደብ ምክፍፋል ከም ዝተኻኣለን ገሊጾም ኣለዉ። ኣብ ትግራይ ዘለዉ ሰራሕተኛታት ረድኤት ዝኾና ብጾትና ከም ዝነገሩና፣ ኣብ ውሽጢ ትግራይ ተበጻሕነት ሰብኣዊ ሓገዝ ተመሓይሹ እዩ። ሕዚ ናብ ብዙሕ ከባቢታት ረድኤት ምብጻሕ ተኻኢሉ ኣሎ ክብሉ ብዛዕባ እቲ ኣብዚ ሕዚ እዋን ዘሎ ኩነታት ተበጻሕነት ሰብኣዊ ሓገዝ ሓቢሮም ኣለዉ። ይኹን ደኣ እምበር ተወሳኺ ቀረብ ሰብኣዊ ሓገዝ ከም ዘድሊ፣ ብፍላይ ድማ ዋሕዲ ቀረብ ነዳዲ ከም ዘሎ እቶም ወሃቢ ቃል ገሊጾም ኣለዉ። ዋሕዲ ቀረብ ነዳዲ ኣብ ስራሕቲ ምክፍፋል ረድኤት ዕንቅፋት ከም ዝፈጠረን ኣምቡላንሳት፣ ፓምፕታት ማይ፣ ጀነሬተራትን ናቑጣታት መከፋፈሊ ምግብን መደባቶም ንምዕማም ከም ዝተጸገሙን ማያሚ ሄራልድ ጸብጺቡሎም። እዚ ከምዚ ኢሉ እናሃለወ ናብ ትግራይ ተወሳኺ ሰብኣዊ ሓገዝን ቀረባትን ንኽኣቱ ፋሽስት ኣብይ ኣሕመድ ዘቋረጾ ኣገልግሎት ኤሌክትሪክን ቴሌኮሙኒኬሽንን ዳግም ንኽጅምር፣ ከምኡውን ኣብ ትግራይ እኹል ዝኾነ ቀረብ ገንዘብን ነዳድን ንክህሉን ውድብ ሕቡራት ሃገራት ብወሃቢ ቃሉ ኣቢሉ ኣገንዚቡሎም። ኣብ ትግራይ ተዋፊሮም ዝጸንሑ ወታደራት ፋሽስት ኣብይ ኣሕመድ ኣብ ዓለም ለኸ ተልእኾ ምኽባር ሰላም ከይዋፈሩ ንኽእገዱ ሓደ ላዕለዋይ በዓል ስልጣን ኣሜሪካ ኣተሓሳሲቦም። ኣቦ ወንበር ኮሚቴ ጉዳያት ወጻኢ ሴኔት ኣሜሪካ ዝኾኑ ሴናተር ቦብ ሜንዴዝ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ኣብ ዝገበርዎ ናይ ስልኪ ዝርርብ፣ ኣብ ትግራይ ተዋፊሩ ዝጸንሐ ዝኾነ ወታደር ፋሽስት ኣብይ ኣሕመድ ውድብ ሕቡራት ሃገራት ኣብ ዘካይዶ ዓለም ለኸ ተልእኾ ምኽባር ሰላም ከይዋፈር ንኽግበር ኣጠንቂቖም ኣለዉ። ሴናተር ቦብ ሜንዴዝ ወታደራት ፋሽስት ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ካልኦት ዕጡቓት ሓይልታትን ኣብ ትግራይ ከቢድ ዝኾነ ጨፍጫፍ፣ ሰፊሕ ቅትለታት፣ ዝተዋደደ ጾታዊ መጥቃዕትን ካልኦት ገበናት ኲናትን ገበናት ኣንጻር ሰብኣውነትን ከም ዝፈጸሙ ተዛሪቦም ኣለዉ። በዚ መንጽር ኢትዮጵያ ካብተን ብዙሓት ወታደራት ንዓቃቢ ሰላም ተልእኾታት ዘበርክታ ሃገራት ሓንቲ ስለ ዝኾነት፣ ድሕሪ ሕዚ ብውድብ ሕቡራት ሃገራት ኣብ ዝህሉ ተልእኾታት ኣብ ትግራይ ተዋፊሮም ዝጸንሑ ወታደራት ካብቲ መስርሕ ንክእገዱ ከም ዘተሓሳሰቡ መርበብ ሓበሬታ ሴኔት ኣሜሪካ ኣተሓሳሲቡሎም። ኣብ መወዳእታ፣ ብወታደራት ፋሽስት ኣብይ ኣሕመድ ዝተቐተሉ ሰራሕተኛታት ዶብ ኣልቦ ሓኻይም ማለት እውን MSF ተዘኪሮም። ቅድሚ ክልተ ሰሙን ኣብ ተንቤን ከባቢ 7 ሕጉም ብወታደራት ፋሽስት ኣብይ ኣሕመድ ዝተቐተሉ ሰለስተ ሰራሕተኛታት MSF ብቅድሚ ትማሊ ዝኽሪ ከም ዝተገበረሎም እቲ ትካል ኣፍሊጡ። ኣብቲ ስነ ስርዓት ዝኽሪ ኣብ ትግራይ መተሓባበሪት ህጹጽ ፕሮግራም ዝነበረት ማርያ ሄርናንዴዝ፣ ምኽትል መተሓባበሪ እቲ ፕሮግራም ዝነበረ ዮሃንስ ሓለፎምን ገናሒ መኪና ቴድሮስ ገብረማርያምን ህዝቢ ትግራይ ኣዐርዩ ኣብ ዝተጸገመሉ እዋን ወገናትና ወሳኒ ዝኾነ ግልጋሎት ሕክምና ክረኽቡ ከም ዝገበረ እቲ ትካል ኣፍሊጡ ኣሎ። ንመንግስቲ ትግራይ ሓዊሱ ውድብ ሕቡራት ሃገራት፣ ሕብረት ኣውሮፓ፣ ኣሜሪካን ካልኦት ሃገራትን ዓለም ለኸ ትካላት ኣብ ልዕሊ ሰራሕተኛታት MSF ንዝተፈጸመ ቅትለት ብትረት ከም ዝኾነኑን ፋሽስት ኣብይ ኣብ ትግራይ ወራር ካብ ዝፍጸም ጀሚሩ ዛጊድ 12 ሰራሕተኛታት ገበርቲ ሰናይ ትካላት ከም ዝተቐተሉን ይዝከር እዩ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ኣለና። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።